كذلك من الأدعية እንታይ ኣለና? دعاء يوم عرفة، دعاء يوم عرفة. الله أكبر يا إخوان، سبحان الله، يوم عرفة. እዚ يوم عرفة الله سبحانه وتعالى يتجلى لعباده. ረቡና ስብሓነሁ ወተዓላ ኣብዚ የውም ዓረፋ ንዞም ፍጡራት ናቱ ረቡና ስብሓነሁ ወተዓላ እንታይ ይገብረሎም ማለት እዩ? እቲ ራሕማ ናቱ ኩሉ የውርደሎም ረቡና ስብሓነሁ ወተዓላ። ኣብቲ መዓልቲ እቲ ንቶም ዒባድ ናቱ ናብ ሓጅ ኢሎም ድመፁ ንኩሎም ይغፍረሎም ረቡና ስብሓነሁ ወተዓላ። يوم عظيم. ولذلك أهل العلم እንታይ ኢሎም? أفضل الأيام يوم عرفة ኢሎም። ድበለፀ ዮም ካብ ናይ ዓመት ሙሉእ መዓልቲ ዮም ዓረፋ ኢሎም። لذلك نبينا عليه الصلاة والسلام እንታይ ኢሎም? خير الدعاء دعاء يوم عرفة ኢሎም። ድበለፀ ዱዓ ድግበር ኣብ ዓመት ሙሉእ ናይ ዓረፋ ዝግበር ዱዓ ኢሎምና ነቢዩና عليه الصلاة والسلام። ብድሕሪኡ እንታይ ኢሎም ነቢዩና عليه الصلاة والسلام? وخير ما قلت أنا والنبيون من قبلي፣ ድበለፀ ዘረባ ተዛረብክዎ ኣነን ቅድመይ ዝነበሩ ነቢያትን ኢሎም ኣነቢ عليه الصلاة والسلام። እንታይ ኢሎም? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እንታይ ትገብር ንስኻ ኸዓ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ትብል። ብድሕሪኡ ድላይካ ዓይነት ዱዓ ትገብር። من دعاء خيري الدنيا والآخرة፣ ካብ ናይ ኣዱንያ ካብ ናይ ኣኼራ ኩሉ ሓጃት ናትካ ዘለካ ኣብቲ መዓልቲ እንታይ ትገብሮ ማለት እዩ? ኣብቲ መዓልቲ እቲ ኩሉ ትዝርግሖ፣ الله سبحانه وتعالى يستجيب دعاءك. يا إخوان، النبي عليه الصلاة والسلام يوم عرفة، ኣነ يعني حقيقة ክንብህ ደቂ ሰባት ካባና እንድሕር ኣብዚ ደርሲ ዘለና ሕጂ ረቢ ስብሓንሁ ወተዓላ እንድሕር ደኣ ወፊቑና ንዓረፋ እንድሕር ደኣ ወይ ድማ ንሓጅ እንድሕር ደኣ ክትከይድ ረቢ ስብሓንሁ ወተዓላ ወፊቑካ፣ ኣብ ሓጅ لا تضيع أيامك፣ መዓልታት ናትካ ኣይተጥፍኣዮ። أغلى أيام፣ ዝበለጸ መዓልታት፣ መዓልታት ናይ ሓጅ እዩ። ኣብቲ ቦታ እቲ ምስ ከድካ استغل وقتك፣ እቲ መዓልታት እቲ ተጠቀመሉ። ረቢ ስብሓንሁ ወተዓላ ካባኻ ኼር ክርኢ ክትምለስ እንከለኻ ንዓድኻ ብምንታይ ክትምለስ ኣለካ ማለት እዩ? ኩሉ እቲ ኸይራት ረቢ ስብሓንሁ ወተዓላ ድሃቦ ነቶም ዒባድ ናቱ ሒዝካዮ ክትምለስ ክትክእል ኣለካ። ولذلك يا إخوان، سبحان الله، ኣብቲ የውም ዓረፋ፣ ኣብቲ የውም ዓረፋ እቶም ዒባድ ናይ ረቢ ስብሓንሁ ወተዓላ ኩሎም እዚኣቶም ካብቶም ዝغፈረሎም እዩ ማለት እዩ። ነቶም መላኢካ ኩሎም የምፅኦም ረብና ስብሓንሁ ወተዓላ። እንታይ ይብሎም? انظروا عبادي ይብሎም፣ እዞም ዒባድ ናተይ ረኣይዎ። እንታይ ኮይኖም መፂኦምኒ? شعثا غبرا። እንታይ ኮይኖም መፂኦምኒ? ያዕኒ ጨጉሮም ተበታቲኑ ንዓይ ዱዓ ንኽገብሩ ኢሎም፣ ክዳውንቶም ረሲሑ መፂኦምኒ ንዓይ ዱዓ ክገብሩ ኢሎም፣ ንዓይ ክልምኑ ኢሎም፣ ንዓይ ክግዝኡኒ ኢሎም። اشهدوا يا ملائكتي ይብሎም፣ መስከርቲ ኢኹም ንስኻትኩም ይብሎም ረብና ስብሓንሁ ወተዓላ እንቶም መላኢካ፣ إني قد غفرت لهم፣ ኣነሲ غፊረሎም እየ ዘንቢ ናቶም ይብል ረብና ስብሓንሁ ወተዓላ። الله أكبر. ولذلك يقول أحد السلف፣ ካብቶም ዓበይቲ ሳልሒን ዑለማ ዝነበሩ ቀደም እንታይ ይብል ክዛረብ እንከሎ፣ من يظن يوم عرفة أنه لا يغفر له فهذا أسوأ ظن بالله سبحانه وتعالى ይብል። ኣብ የውም ዓረፋ ኣይغፈረለይን እዩ ድብል እሞ ኣብ ሓጅ እንከሎ ሓደ ሰብ፣ እዚ ሰብ እዚ ንረቢ ስብሓንሁ ወተዓላ ሕማቕ ጥርጣረ ገይሩሉ ኣሎ ማለት እዩ ይብል። ንምንታይ? ኣላሁ ስብሓንሁ ወተዓላ እዚ መዓልቲ እዚ መዓልቲ ናይ መቕፊራ ገይርዎ ማለት እዩ። ነቶም ሕጃጅ ናቱ ከምዚ ዓይነት ከረም ሂብዎም ረብና ስብሓንሁ ወተዓላ። ولذلك وصيتي፣ ድሕር ደኣ ካብዚ ንሓጅ ረቢ ስብሓንሁ ወተዓላ ወፊቑካ፣ ኣብ ዓረፋ እንታይ ክትገብር ኣለካ? ዱዓ ክትገብር ኣለካ። ኣነቢ ዓለይሂ ሰላቱ ወሰላም ዙሁርን ዓስርን ብሓንሳብ ጀምዒ ገይሮም ሰጊዶም የውም ዓረፋ። ካብታ ዝሰገዱላ ወቕቲ ምስ ተስኡ ክሳብ ጸሓይ ትዓርብ ልዕሊ 5 ሰዓት ማለት እዩ። ካብዚ እዋን ድሕር ደኣ ርኢናዮ ሕጂ፣ ካብ ዙሁሪ ዝሰገዱሉ ክሳብ ጸሓይ ትዓርብ ልዕሊ 5 ሰዓት ኢዶም ሓፍ ኣቢሎም ኣነቢ ዓለይሂ ሰላቱ ወሰላም ዱዓ ገይሮም። ኢዶም ሓፍ ኣቢሎም ዱዓ ገይሮም ልዕሊ 5 ሰዓት። ሓታ ሰሓብያ መጺኣቶም ነቢ ዓለይሂ ሰላቱ ወሰላም ምስ ረኣየቶም ዝኹሉ ድኻም፣ ዝኹሉ ኢዶም ሓፍ ኣቢሎም ብዘይ ምቁራጽ ዱዓ ክገብሩ ነቢ ዓለይሂ ሰላቱ ወሰላም ጸባ ሒዛትሎም መጺኣ ነቢ ዓለይሂ ሰላቱ ወሰላም ሂባቶም። ኣነቢ ዓለይሂ ሰላቱ ወሰላም ብሓንቲ ኢዶም ተቐቢሎማ፣ እታ ሓንቲ ኢዶም ሓፍ ኢላ ዱዓ እንዳገበረት። ኣላሁ ኣክበር። እዚ እንታይ እዩ? ክብረት ናይዛ መዓልቲ እዚኣ፣ ዕብየት ናይዛ መዓልቲ እዚኣ ብዘይ ገለ ምእንቲ ከይትጠፍእ እዛ መዓልቲ እዚኣ ከምዚ ገይሮም ኣነቢ ዓለይሂ ሰላቱ ወሰላም ሓልዮማ ማለት እዩ። فحري بنا يا إخوان፣ እንድሕር ደኣ ረቢ ስብሓንሁ ወተዓላ ወፊቑና ንሓጅ እንድሕር ደኣ ኸድና ከነጥፍኦ ኣይግብኣናን። كذلك እንታይ ኣለና ካልእ ዱዓ? الذكر عند المشعر الحرام። المشعر الحرام ምስ ወዳእካ እቲ የውም ዓረፋ፣ ኣነቢ ዓለይሂ ሰላቱ ወሰላም እንታይ ገይሮም? ብድሕሪኡ ናብ ምንታይ ገጾም ተወጂሆም? ናብ ሙዝደሊፋ ገጾም ተወጂሆም። ጸሓይ ምስ ዓረበት ናብ ሙዝደሊፋ ገጾም ተወጂሆም። ቀቅድሚ ምዕራባ ተበጊሶም ናብ ሙዝደሊፋ ገጾም ከይዶም። ናብ ሙዝደሊፋ ምስ ከዱ ኣብ መሽዓር ኣልሓራም ዝበሃል ቦታ፣ ሕጂ መስጊድ ገይሮምሉ ኣለዉ፣ ናብኡ ገጾም ከይዶም ኣነቢ ዓለይሂ ሰላቱ ወሰላም። ኣብኣ ምስ በጽሑ እንታይ ገይሮም ነቢዩና ዓለይሂ ሰላቱ ወሰላም? መግሪብን ኣልዕሻን ጀምዒ ሰጊዶም። ንምንታይ? ተኸየል ያ ኣኺ፣ 5 ሰዓት ሙሉእ ጠጠው ኢልካ ዱዓ ክትገብር እንከለኻ እንታይ ዓይነት ጅሁድ ጌርካ ኣለኻ? እንታይ ዓይነት ድኻም ጌርካ ኣለኻ? ኣልዕሻን ወይ መግሪብን ኣልዕሻን ብሓንሳብ ሰጊዶመን ኣነቢ ዓለይሂ ሰላቱ ወሰላም። የዝክሩ ባዕዱ ልዑለማ፣ ገለ ዑለማ እንታይ ኢሎም? ሓታ ነቢ ዓለይሂ ሰላቱ ወሰላም ሰላት ልዊትር ኣብዛ ለይቲ እዚኣስ ኣይሰገዱን ኢሎም ማለት እዩ። ደቂሶም ኣነቢ ዓለይሂ ሰላቱ ወሰላም፣ ዳሕራይ ንግሆ ተሲኦም። ሰላት ኣልፈጅር ምስ ተስኡ፣ ድሕሪ ሰላት ኣልፈጅር እንታይ ገይሮም? ኣብቲ መሽዓር ኣልሓራም ዝበሃል ቦታ ኣብ ሙዝደሊፋ፣ ኣብኡ ኮይኖም እንታይ ገይሮም ማለት እዮም ኣነቢ ዓለይሂ ሰላም? ፈደዓሁ ወከበረሁ ወሃለለሁ ወወሐደሁ። ኣነቢ ዓለይሂ ሰላቱ ወሰላም ዱዓ ክገብሩ ጀሚሮም። ዱዓ ክገብሩ ጀሚሮም። ንረቢ ስብሓንሁ ወተዓላ ዚክር ክገብሩ፣ ተክቢር ክገብሩ፣ ታህሊል ክገብሩ፣ ተውሒድ ክገብሩ ንረቢ ስብሓንሁ ወተዓላ ኣብቲ ቦታ እቲ ክሳብ ጸሓይ ክትበርቕ ምቕራባ ማለት እዩ። ክሳብ ጸሓይ ክትበርቕ ምቕራባ ኣብዚ ቦታ እዚ ኮይኖም ከኣ ዱዓ ገይሮም ኣነቢ ዓለይሂ ሰላቱ ወሰላም። ሊዛሊክ ሓደ ሰብ ከዛሊክ ኣብቲ መሽዓር ኣልሓራም ኣብ ሙዝደሊፋ ምስ በጽሐ እንታይ ክገብር ኣለዎ? እዚ ዓይነት ዱዓ እዚ ድማ ክገብርን ከብዝሕን ይግብኦ ማለት እዩ። ጠብዓን እታ ንግሆ እቲኣ እንታይ ትኸውን ኣላ? የውም ኣልዒድ ትኸውን ኣላ ማለት እዩ። እታ ጸሓይ ሽዑ ቁሩብ ናብ ብጫ ገጻ ክትቀርብ ምስ ጀመረት እንታይ ገይሮም ማለት እዮም? ኣነቢ ዓለይሂ ሰላቱ ወሰላም ካብኡ ተበጊሶም ናብ ምንታይ ከይዶም? ናብ ሚና ገጾም ከይዶም። ናብ ምንታይ ዝበሃል ቦታ ማለት እዩ? ናብ ኣልጀመራት ዝበሃል ቦታ ከይዶም ማለት እዩ። እዚ ጀመራት እዚ እንታይ ገይሮም ብድሕሪኡ ነቢ ዓለይሂ ሰላቱ ወሰላም? እታ የውም ኣልዒድ፣ ኣብታ የውም ኣልዒድ እንታይ ኢኻ ትገብር? ነታ ዓባይ ሓጽቢ ወይ ድማ ኣልጀምረት ልኩብራ ትበሃል፣ ንዓኣ ኢኻ ትሃርማ። ጀምረት ኣልዓቀባ ኣልኩብራ፣ ንዓኣ ብሸውዓተ ሓሰያት ጌርካ፣ ሸውዓተ ከክንዲ ፉል ድኾና፣ ከክንዲ ፍረ ናይ ፉል ድኾና ኣእማን ጸጸር ተልዕል ማለት እዩ። እንታይ ክኸውን የብሉን፣ ያኒ ዓቢ እምኒ ክኸውን የብሉን። ወይ ከምዚ ገለ ገለ ሰባት ዝገብርዎ፣ ፍልጠት ዘይብሎም ሰባት፣ ጃህሊ ዘለዎም ሰባት እንታይ ይገብሩ? ያኒ ጫማ ናቶም የልዕሉ ወይ ድማ ንዓቢ እምኒ የልዕሉ ወይ ዕንጨት የልዕሉ፣ ብኡ ገይሮም ያኒ ነቲ ጀመራት ክሃርሙ። እዚ ጠብዓን ዘይግባእ ነገር እዩ፣ ፍቁድ ኣይኮነን እዚ። ሊኣኑ ያኒ መሽሩዕ ስለ ዘይኮነ፣ ኣነቢ ዓለይሂ ሰላቱ ወሰላም ስለ ዘይገበርዎ። ኢነማ ኤሽ እንታይ ኢኻ ትገብር? ከክንዲ ፉል ድኾና ጸጸራት ንዓኣተን ሒዝካ ብእአን ጌርካ እንታይ ትገብር? ያኒ ኩሉ ማ ትድርብያ፣ ንሓንቲ ክትድርብያ እንከለኻ ኣላሁ ኣክበር ትብል ምስኣ። እታ ካልኣይቲ ኣላሁ ኣክበር። ክንደይ ትሰድድ ማለት እዩ? ሸውዓተ ጸጸራት ትድርቢ። ሸውዓተ ጸጸራት ትድርቢ። ንሓንቲ እንዳደርብኻ እንከለኻ ምስኣ ተክቢር ትገብር። እንዳደርብኻ እንከለኻ ምስኣ ተክቢር ትገብር። ኣብታ ካልኣይቲ መዓልትን ኣብታ ሳልሰይቲ መዓልትን ከኣ እንታይ ትገብር ማለት እዩ? ሰለስቲኤን ተን ሓጽብታት፣ ኣልጀምራ ኣሱግራ፣ ኣልጀምራ ኣልውስጣ፣ ኣልጀምራ ኣልኩብራ፣ ንሰለስቲኤን እንታይ ትገብረን? ንሰለስቲኤን ከኣ ናብኣተን እምኒ ትድርቢ። ኩሉ ማ ክትድርቢ እንከለኻ እንታይ እንዳገበርካ? ኣላሁ ኣክበር እንዳበልካ ትድርቢ ማለት እዩ። ጠብዓን ኣብታ ካልኣይቲ መዓልቲ እንታይ ኢኻ ትገብር? በታ ንእሽተይ ትጅምር። ነታ ንእሽተይ ምስ ሃረምካያ ሽዑ እንታይ ትገብር? ካብኣ ቁሩብ ርሕቕ ኢልካ ኢድካ ሓፍ ኣቢልካ ዱዓ ትገብር። ተኸየል ያ ኣኺ፣ ስብሓንላህ፣ ኣያም ኣልሓጅ ኣያም ዚክሪላሂ ስብሓንሁ ወተዓላ፣ ኣያም ኣዱዓ፣ ኣያም ተደሩዕ ኢለላሂ ስብሓንሁ ወተዓላ። ንረቢ ስብሓንሁ ወተዓላ ትልምነሉ፣ ንረቢ ስብሓንሁ ወተዓላ ዒባዳ ትገብረሉ ኣያም እዩ ማለት እዩ። ሊዛሊክ እንታይ ትገብር? ኣብታ ቀዳመይቲ ምስ ሃረምካ ሸውዓተ እምኒ ምስ ደርበኻ ተክቢር እንዳገበርካ፣ ዳሕራይ ናብ ምንታይ ትኸይድ? ቁሩብ ቅድም ኢልካ ኢድካ ሓፍ ኣቢልካ ዱዓ ትገብር። ሓታ ይብሉ ዑለማእ ክዛረቡ እንከለዉ ነዊሕ ዱዓ ኢኻ ትገብር ኢሎም። ብምንታይ ቀዲሮሞ ማለት እዮም? ከንዲ ብዕራይ ክትሓርድ እንከለኻ ግዜ ዝወስደልካ ከንድኡ ዝኸውን ዱዓ ትገብር ኢሎም ማለት እዩ። ነዊሕ ዱዓ ገይሮም ኣነቢ ዓለይሂ ሰላቱ ወሰላም ኣብቲ ቦታ እቲ። ብድሕሪኡ ናብታ ካልኣይቲ፣ ናብታ ማእከለይቲ ትኸይድ። እታ ማእከለይቲ ድማ ንዓኣ ትሃርማ፣ ሸውዓተ ጸጸር ጌርካ ትሃርማ። ንዓኣ ድማ ተክቢር እንዳገበርካ ምስ ሃረምካያ እንታይ ትገብር? ሽዑ ቁሩብ ናብ ጸጋም ገጽካ ክይድ ኢልካ ኢድካ ሓፍ ኣቢልካ ኣብኣ ኸኣ ዱዓ ትገብር። ኣብኣ ኾንካ ኸኣ ዱዓ ትገብር። ዱዓኻ ምስ ወዳእካ ናብ ምንታይ ትኸይድ? ናብታ ኣልጀምረት ልኩብራ ናብኣ ትኸይድ። ንዓኣ ምስ ሃረምካያ ሸውዓተ ጸጸር ምስ ደርበኻ ተክቢር እንዳገበርካ ብድሕሪኡ ኣብታ ሳልሰይቲ ዱዓ ኣይትገብርን ኢኻ፣ ትኸይድ ማለት እዩ ናብ ቦታኻ። ንጽባሒታ ከምኣ ድማ ንኽትመጽእ ኣብታ ሳልሰይቲ መዓልቲ። ሃዛ እዚ እንታይ እዩ ማለት እዩ? እዚ ኣብ ሓጅ ዝግበር ኣድዕያ እዩ ማለት እዩ። ወኣስኣል ላህ ስብሓነሁ ወተዓላ ኣን ይወፊቀና። ኣብታ ትመጽእ ደርስና እንታይ ክንገብር ኢና? ሓዲስ ጃብር ፊ ሓጅ ነቢይ ሰለላሁ ዓለይሂ ወሰለም። እዚ ሓዲስ ጃብር ብኢዝኒላሂ ስብሓነሁ ወተዓላ ንዓኣ ክንወስዳ ኢና። ከመይ ከም ዝነበረ ሓጅ ናይ ነቢይና ዓለይሂ ሰላቱ ወሰላም ምእንቲ ክንርኢ፣ ክንደይ ዓይነት ድሩስ ከም ዘለዎ፣ ክንደይ ዓይነት ዒብራ ከም ዘለዎ እቲ ሓጅ ናይ ነቢይና ዓለይሂ ሰላቱ ወሰላም ኣብኡ ክንርኢ ብኢዝኒላሂ ስብሓነሁ ወተዓላ። وأسأل الله سبحانه وتعالى أن يجعلني وإياكم من حجاج بيته، ونسأله سبحانه وتعالى أن يجعله ذلك من مغفرة ذنوبنا وستر عيوبنا ورحمته سبحانه وتعالى لنا في الدنيا وفي الآخرة.